ናይ ሞራል ብልሽውና እናበዝሓ፣ ነገራት ተገላቢጥዋ፣ ካብ ዝመሽመሸ ናብ ዝገደደ ምምሽማሽ፣ ካብ ዝኸፍአ ናብ ዝገደደ ምኽፋእ እናኸደት ትኸይድ ስለ ዘላ፣ ከይትኸፍእ ዕርያ ከይትበላሾ፣ ኣዝያ ኣብ ቅድሚ ኣምላኽ ፍንፍንቲ ከይትኸውን፣ ናይ ሞራል ምዕቃብ ዘሎና ንሕና ክንገብሮ ዘለና ንሱ እዩ። ኣምላኽሲ ብኣና ገይሩ ኣብ ዓለም ክፍኣት ከይስዕርር ዝከላኸል ብኣና ገይሩ እዩ። ንሕና ጨው ምድሪ ኢና፣ ጨው ዓለም ኢና። እስኪ ከምኡ በሉ ኩልኻትኩም፣ ኣነ ጨው ምድሪ እየ በሉ። ጨው ዓለም እየ። ኣምላኽ ከምኡ ኢሉና፣ ንስኻትኩም ጨው ምድሪ ኢኹም። ጨው መቐረቱ እንተጠፍአስ ከመይ ገይሩ ከምቅር ይኽእል? እንተ ደኣ መቐረቱ ጥፊኡ ብእግሪ ክርገጽን ንወጻኢ ክድርበን እንተዘይኮይኑስ፣ ሓመድ ኮይኑ ክድርበ እንተዘይኮይኑ ዝጠቅም ነገር የብሉን። ንስኻትኩም ጨው ኢኹም፣ መቐረትኩም ኣይተጥፍኡ። መቐረትኩም ኣይተጥፍኡ። መቐረትና ብቅድስና እዩ ዝግለጽ ኣሕዋተይ። መቐረትና በቲ ህይወትና እዩ ዝግለጽ፣ ብኣኻይዳና እዩ ዝግለጽ፣ ብቋንቋና እዩ ዝግለጽ፣ ብግብርና እዩ ዝግለጽ ማለት እዩ። ኣብዛ ምድሪ እዚኣ ክንነብር ከለና ከምቶም ካልኦት ዘይኮነ ፍልይ ኢልና ብርሃን ኮይንና ክንረአ፣ ፍልይ ኢልና ጨው ኮይንና ነታ ምድሪ ከነመቅራ ክንክእል ኢና ካብ ኣምላኽ ተጸዊዕና። ካብ ድቕድቕ ጸልማት ወጺእና ናይ ኣምላኽ ንብረት፣ ናይ ኣምላኽ ውሉድ ኮይንና ዘለና ማለት እዩ። ስለዚ ነዚ ኣጸቢቕና ንሓስበሉ፣ ነዚ ኣጸቢቕና ክንገብሮ፣ ሰርቫንት ዝኾነ መንፈስ ሕጂ ክህልወና ይግባእ። ብጣዕሚ ከቢድ ግዜ እዩ። ሰብ ክዕበ ዝደልየሉ፣ ልዒሉ ክረአ ዝደልየሉ እምበር ኣገልጋሊ ክኾነሉ ዘይደሊ ዘመን ኢና መጺእና ዘለና ማለት እዩ። ስለዚ ግደፍዎ እሞ ናይቲ ዓለም ናብቲ ቤት ኣምላኽ ዝበሃል እሞ ንምጻእ። እቶም ኣብ ቤት ኣምላኽ ዘለዉ ሰባት እሞ ንርኣዮም፣ እቲ ዝኸውን ዘሎ እሞ ነስተውዕለሉ። ከምኡ ዶ ክኸውን ይግብኦ እዩ? ከምኡ ዶ ክኸውን ነይርዎ ኢልና እንተሓተትናስ ከምኡ ክኸውን ኣይነበሮን። ስለዚ ንሕና ኸዓ ብኡ ከይንልከፍ፣ ብኡ ከይንተሓዝ ክንጥንቀቕ ይግብኣና። ዝሓለፈ ግዜ፣ ዝሓለፈ ሓሙስ፣ ኣብዚ ሚነሶታ ዘለና ኣብያተ ክርስቲያናት ሕብረት ኣሎና። ኩሎም ናይ ኢትዮጵያውያን፣ ናይ ኤርትራውያን ኣገልገልቲ ተራኺብና ጸሎት ንገብር ኢና። ስለዛ ከተማ ንጽሊ ኢና ማለት ንሓድሕድና እውን ንመዓዓድ። ክንመዓዓድ ከለና ቃል ኣምላኽ ሸር ንጋበር ኢና። ሎሚ እቲ ሓደ፣ ጽባሕ እቲ ሓደ። ሓደ ካብ መንጎና ቃል ኣምላኽ ኣውጺኡ ከንብበልና ከሎ እንታይ ኢሉናሲ፣ እግዚኣብሔርሲ፣ ጳውሎስሲ ንጢሞቴዎስ ክምዕዶ ከሎስ፣ ኣንታ ጢሞቴዎስ ወደይ፣ በቲ ኣባኻ ዘሎ ጸጋሲ ደልድል ኢልዎ። ደልድል። ንምንታይ እዩ ደልድል ኢልዎ? ክብል ከሎ ኣብ ካልኣይ ምዕራፍ፣ ካልኣይ ጢሞቴዎስ ካልኣይ ምዕራፍ እዩ ደልድል ኢልዎ። ኣብ ሳልሳይ ምዕራፍ ጥቕሲ 1 ግን ኣብቲ ዳሕሮት መዓልታት ሰባት ፈተውቲ ርእሶም፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ፍቕሪ ንስድራ ቤቶም ዘይብሎም፣ ዘይእዘዙ ከም ዝኾኑ ይነግሮም። ሕጂ እዚ ዘመን እዚ ንሕና ዝኣተናዮ ዘመን እዩ። ምኽንያቱ ጸላኢና ሰይጣን እዩ። ውግእና ግን ሕጂ ምስ ሰይጣን ኣይኮነን እብል ነይሩ። ውግእና ሕጂ ግን ምስ ሰብ፣ ባህሪ ሰብ እዩ ኮይኑና እቲ ውግእ እብል ነይሩ። ሰብ ቃል ኣምላኽ ኣይልውጦ፣ መንፈስ ቅዱስ መሊእዎ ብቋንቋ ተዛሪቡ ኣይልወጥ፣ ጸሎት ገይሩ ኣይልወጥ። እንድሕር ኮይኑሲ እንታይ ኢና፣ እንታይ እዩ ዝግበሮ? እቲ ዝግበርስ እንታይ እዩ? እንታይ እዩ ክኽወኖ? እንታይ ኢና ክነምጽእ? እንታይ ኢና ክንዓይ? እንታይ ኢና ክንገብር? ጸሎት እንድሕር ዘይልውጠና ኮይኑ፣ ቃል ኣምላኽ እንድሕር ዘይልውጠና ኮይኑ፣ ብመንፈስ ቅዱስ ምምላእ ዘይልውጠና እንድሕር ኮይኑ፣ ብቋንቋ ምዝራብ ዘይልውጠና እንድሕር ኮይኑ፣ እንታይ እዩ ክልውጠና? መን እዩ ክልውጠና? እቲ ዘመን ክፉእ ስለ ዝኾነስ፣ ሕጂ ከምታ ንጢሞቴዎስ ዝተባህለት ቃል ንዓና ትበሃለና ኣላ። በቲ ኣምላኽ ዝሃበካ ጸጋ ደልድል። ጸጋ ጥራይ እዩ ነዚ ዘመን እዚ ከስግረና ዝኽእል። ብዘይ ጸጋ ኣምላኽ ክንሰግሮ ዘይንኽእል ዘመን። በእምሮ ይስገር፣ ብጥበብ ኣይስገር፣ ብሓይሊ ኣይስገር፣ ብብልሒ ናትካ ኣይስገር። ብዝኾነ ዘይስገር ዘመን፣ ዘመን ጸልማት፣ ዘመን ኣካሒዳ፣ ዘመን ጥፍኣት፣ ዘመን ትዕቢት፣ ዘመን ፍቕሪ ምዝሓል፣ ዘመን ምትሕምማይ፣ ዘመን ቂም፣ ክፉእ ዘመን። ሰብኣይ ሰብኣይ ምዃን ዝገድፎ፣ ሰብኣይ ምዃኑ ዝጠፍኦ፣ ሰበይቲ ሰበይቲ ምዃና ዝጠፍኣ፣ ሕውስውስ ዝበለ ዘነውር ነገራት ዝዓዘዘሉ። ትማሊ ክንዛረብ ከለና ኣብ ናይ ወለዲሲ ሕጂ መጺኡ ዘሎስ፣ ቀደም ቆልዓ እንድሕር ተወሊዱ፣ ሓፍትና መን እያ ወሊዳ ዘላ ሕጂ? ወዲ ድያ ወሊዳ? ኣጋዚት ድያ? እዋ። ኣጋዚት፣ ኣጋዚት፣ እዋ። የብዝሕ እዩ። ወዲ ተወሊዱ ኣሎ። ሕጂ ምስ ተወልደ ሓቲትካ፣ እልልታ እንታይ ወሊድኪ እንተ ኢልናያሲ፣ ናዝራዊ ወዲ ወሊደ እያ ትብለና። ኣይኮነን እቲ ንቡር። ጓል እንተወሊዳ ኸዓ፣ ከምዚ እንዳ ስሚ ሓውና ማለት እዩ። እንታይ ደኣ ኣምጺእኩም? ጓል ዶ ወዲ ኢኹም ኣምጺእኩም ይበሃል እሞ፣ ጓል ኣምጺእና፣ ወዲ ኣምጺእና፣ ኣምላኽ ጓል ሂቡና፣ ኣምላኽ ወዲ ሂቡና ይበሃል ነይሩ። ሕጂ እንታይ ከም ዘሎ፣ እቲ ከምኡ ንብሎ ዝነበርናስ ተጋጊና ኢና ኢሎም። ኣብ ቤት ትምህርቲ ንደቅና ከምኡ ምህርዎም ኣለዉ። ኣብ ዝኾነ ቦታ ኸዓ ንሰምዖ ኣለና። እቲ ፊዚካል ናትካ ዝረአ ንሱ ይኮነን ናትካ ጾታ፣ ንሱ ይኮነን ሰብኣይ ወይ ሰበይቲ ዝገብረካ። በቲ ዝረአ ብደገ ዘሎ ቦ ይኮነን። ኣብ ኣእምሮኻ እዩ። ኣብ ኣእምሮኻ ሰበይቲ ኮይኑ ዝስምዓካ እንተኾይኑ ሰበይቲ ኢኻ። መንነትካ፣ እቲ ጀንደር ናትካ ብዘየገድስ። እንተ ኣብቲ ኣእምሮኻ እንተ ደኣ ሰብኣይ ዝስምዓ ኮይኑ እታ ሰበይቲ ሰበይቲ ኮነት፣ እንታይ ደኣ ሰብኣይ እያ። ስለዚ ሰብኣይ ዲኻ ሰበይቲ እንተ ኢልካሲ ኣብቲ ኣእምሮኡ ዝስምዖ እዩ ዝነግረካ። ኣነ ሰብኣይ ይብለካ ማለት፣ እታ ሰበይቲ ከምኡ ትብለካ፣ ኣነ ሰብኣይ ከምኡ እዩ ዝስምዓኒ ኣብቲ ኣእምሮይ እሞ ኣነ ሰብኣይ ትብለካ። እቲ ሰብኣይ ከዓኒ ከምኡ ይስምዓኒ ዘሎ እሞ ኣነ ሰብኣይ ኣይኮንኩን ሰበይቲ እየ ይብል ማለት እዩ። ኣበየናይ ክፉእ ዘመን ንኸይድ ከም ዘለና ዘየደቅስ፣ ኩሉ ግዜ ኣብ ቅድሚ ኣምላኽ ስለ ደቅና ክንነብዕ፣ ከምቲ ጎይታ የሱስ ዝበሎ፣ ኣትን ኣዋልድ ኢየሩሳሌም፣ ስለ ደቅኽንን ስለ ርእስኽንን ብኸያ እምበር ንኣይ ኣይትብከያለይ ከም ዝበለ፣ ሎሚ ስለ ርእስና ስለ ደቅናን እንበኽየሉ፣ ኣብ ቅድሚ ኣምላኽ እንቐርበሉ፣ እንጽልየሉ፣ ንሕና ከምቲ ዝግባእ ኮይንና ኸዓ እንርከበሉ፣ ደው ሰልፊሽ ናይ ምዃን ባህሪ ካብ ህይወትና ዝውገደሉ፣ ሰርቫንት ስፒሪት፣ ናይ ኣገልጋሊ መንፈስ፣ ንኣምላኽ ተዋሂቡ ናይ ዝነብር መንፈስ ዝተቐደሰ ምዃንና ዘይተርፍሲ ንኹን። ብሽም ጥራይ ኣይንጸዋዕ። ስምና ጥራይ ኣይኹን ክርስትያን፣ ኩሉ ህይወትና ይኹን። ኣብ ቤትና ክርስትያን ንኹን፣ ኣብ ቤተ ክርስትያን ክርስትያን ንኹን፣ ኣብ ስራሕ ክርስትያን ንኹን፣ ኣብ ደገ ኩሉ ምስ ካልኦት ክንራኸብ ከለና ክርስትያን ንኹን። ከምኡ ጌርና ኢና ጨው ንኸውን፣ ከምኡ ጌርና ኢና ኸዓ ብርሃን ንኸውን። ስለዚ እግዚኣብሔር ሕጂ ዝብሎ ዘሎ ቃል እንታይ እዩ ኢልና እንተሓተትናስ፣ ህዝበይ ተቐደስ፣ ህዝበይ ተቐደስ፣ ህዝበይ ብመገደይ ተመላለስ፣ ህዝበይ ናባይ ንዓ፣ ህዝበይ ንዓ፣ ንዓይ ኣገልግለኒ፣ ናባይ ንዓ ይብል ኣሎ እግዚኣብሔር። እንተ ተመለስኩምስ ተመለሱ እሞ ናባይ ደኣ ተመለሱ፣ ናብቲ ፈጣሪኹም ኣምላኽ ናባይ ደኣ ምጹ። መገድታትኩም ለውጡ፣ ኣኻይዳኹም ለውጡ፣ ኣተሓሳስባኹም ለውጡ። ምስቲ ሓሳብ ኣይሃለኹም። ከምቲ እቲ ዓለም ትኸዶ ዘላ ኻይዳ ኣይትኺዱ። ኣይተመሳምሱ። ንንእሽተይ ግዜ ኢልኩም ኣይተመሳምሱ። ንቕሩብ እንድያ እናበልኩም ኣይተመሳምሱ። ደው በሉ። ክመጽእ ወዲ ኣምላኽ። ዕድመ ሓጺር እዩ እሞ እታ ንነብራ ዘለና ግዜስ ንኣምላኽ ንንበራ። ንቕድስና ንንበር፣ ንጽድቂ ንንበር፣ ንሓጢኣት ንፈንፍኖን ንጽልኣዮን ብምሕዳስ ሓሳብና ንለወጥ እምበር ምስ ዓለም ኣይንመሳሰል ኣሕዋተይ። ኣየዋጽኣናን እዩ። ምስ ዓለም ተመሳሲልና ምንባር ጽባሕ ምእንቲ ከየጉህየና፣ እቲ መስፈ ኣብ ኢዱ ዘሎ ንሓሰር ካብ እኽሊ ዝፈሊ ምስ መጸ፣ ንህይወትና ክሪኦም ክፈልዮም ከሎ ምእንቲ ከይንሓፍር፣ ህይወትና ፈዊሳ ምእንቲ ከይትጸንሕ፣ ከምቲ ገፈል ናይ እኽሊ ኮይና ንፋስ ዝወስዳ ኮይና ከይትጸንሕ፣ ፈዊሳ ከይትጸንሕ፣ ኣብ ሚዛን ኣምላኽ ከይንቐልል፣ ንኣምላኽ ዝኾኑ ናይ ሓቂ ሰገድቲ፣ ንኣምላኽ ዝኾኑ ናይ ሓቂ ኣመንቲ፣ ንኣምላኽ ዝኾኑ ጽዋዓት ናይ እግዚኣብሔር ተባሂልና ንጽዋዕ ሰባት ክንከውን፣ ብሕቡእ ካልእ፣ ብጋህዲ ድማ ካልእ፣ ሰብ ክርእየና ካልእ፣ ሰብ ዘየሎ ድማ ካልእ ክንከውን እግዚኣብሔር ፍቓዱ ኣይኮነን። መዐሸውቲ ኢና ነዐሹ። ብጣዕሚ ኢና ንሰብ ከነዕሹ ንጽዕር፣ ንርእስና ነዕሽዋ። እቲ ዕሽነትና ኸኣ እናገደደ ይኸይድ እሞ ንኣምላኽ ከኣ ከነዕሽዎ ንሓስብ። ኣምላኽ ኣይዕሾን። ኣምላኽ ኣይዕሾን እዩ ኣሕዋት። ኣምላኽ ጻድቕ እዩ። ኩሉ ኣብ ቅድሚ ኣምላኽ ጋህ ዝበለን ቁልዕን እዩ፣ ብሩህ እዩ። ካብ ኣምላኽ ዝሕባእ ነገር የለን። ኣብ ቁልዕ ኣምላኽ ከም ዝርእየና ኮይንና ንኹሉ ህይወትና ክንነብሮ እግዚኣብሔር ይጽውዓና ኣሎ። ንኹሉ ህይወትናስ ኣምላኽ ከም ዝርእየና ዘሎ ኮይንና ክንነብር፣ ክንምለስ፣ ጋዕ ገልጠምና ክነውፅእ፣ ሓሰር መሰርና ካብ ውሽጥና ክነውፅእ፣ ንኣምላኽ ዘየኽብር ካብ ውሽጥና ክነውፅእ፣ ዘይጠቅም ዘበለ ካብ ቤትና ክነርሕቕ፣ ቤትና ክነፅሪ፣ ናይ ምፅራይ ግዜ ክህልወና፣ ቤተይ ከፅሪ ክንዕጠቕ ተዓጢቕናስ ቤተይ ከፅሪ እየ፣ ውሽጠይ ከፅሪ እየ፣ ሓዳረይ ከፅሪ እየ፣ ህይወተይ ከፅሪ እየ፣ መገደይ ከፅሪ እየ፣ ጎይታ ብዝሃበኒ ጸጋ ከፅሪ እየ ህይወተይ ክንብል። ኣምላኽ ንርእሱ ክገብሮ ዝወሰኖ ደረት ዝገበረሉ ሰብ ዘይኣትዎ ናይ ኣምላኽ ጥራይ ዝኾነ ነገር ኣሎ። ኣብኡ ክንኣቱ ፍጹም ኣይንኽእልን ኢና። ናይ እግዚኣብሔር እዩ፣ ምድሓን ናይ እግዚኣብሔር እዩ። ናይ ዘላለም ህይወት ምሃብ ናይ እግዚኣብሔር እዩ። ብቅድስና ናይ ምንባር ግና ናተይን ናታትኩምን እዩ። ኣምላኽ ካብ መጀመርያ ኣብ ብሉይ ኪዳን ኣትሒዙ ክዛረብ ከሎ፣ "ህዝበይ ተቐደስ፣ ህዝበይ ተቐደስ፣ ህዝበይ ተቐደስ" እናበለ ደጋጊሙ እዩ ዝዛረብ። "ህዝበይ ካብ ክፉእ ርሓቕ፣ ንጣዖት ምስ ዘምልኹ ሰባት ኣይትጸናበር፣ ህዝበይ ተፈለ፣ ንዓይ ክትኮነኒ እየ ዝደሊ፣ ገንዘበይ ኢኻ" እዩ ዝብል እግዚኣብሔር። ስለዚ ንኣምላኽ ዝተቐደሱ፣ ንኣምላኽ ዝተፈልዩ፣ ንኣምላኽ ዘገልግሉ፣ ንኣምላኽ ዝነብሩ ሰባት ክንከውን እግዚኣብሔር ይደልየና ኣሎ። እግዚኣብሔር ይደልየና ኣሎ። "እንተ ተመለስኩም ክቕበለኩም እየ" ዝበለ ጎይታ እዩ። ኣምላኽ ናይ ዕድል ኣምላኽ እዩ። ብመገድና እናኸድና ክንከይድ ኣብ ርሑቕ ከይበጻሕና ከለና ክንምለስ ይደሊ እዩ። ዝገርም፣ ምኽንያቱ ናይ መወዳእታ ግዜ ስለ ዘሎ፣ ናይ መወዳእታ ግዜ ኣሎ። ማዕጾ ዝዕጸወሉ ግዜ፣ ማዕጾ ንዘላለም ተኸፊቱ ኣይነብርን እዩ። ማዕጾ ዝዕጸወሉ ግዜ ኣሎ። ጽባሕ፣ ድሕሪ ጽባሕ፣ ድሕሪኡ እናበልና ክንከይድ ከለና፣ እቲ ዕድል ከይዕጸወና። ሕጂ እግዚኣብሔር ዕድል